عزو السلام تنابصحكم كبراتن كبرانن تخطاتلت إرتريان ميديا نيتورك نساعد زي زدارنايو زينا وشتون وصال انها بقدامنا أرست زينا أب هجراو تكال حرشاوي مرمر حلحلز تدالوه مروت أزرتي زعقب فرهيبوم أبلات زباو جنبارن ديمقراس فتحنا بجرمن عمتاو أخيبا أكايدوم أبنو زوبا قلعلو تريو تمحلالفت حمامات نمو قدستار تسعرتاتي كايدالوم منقست أمريكا كاب مفارغ زمت صورح التحساس كتابة كورونا فيروس كمز جمرا فليتوم إسرائيل أب وشمت غزة نزركب علامات حماس دبديبام أمريكا كاب سممع كفوت سمايات موصاء بوقعي قليسام زينا وشتاقر أب هجراو تكال حرشاو مرمر حال زتدالو مرص أزرقتي زعقب فرا كم ذهبه أبتي تكال زنطفو كيلاتات قليسام هجراو تكال حرشاو مرمر حال مرص أزرقتي ناب حارستوت بمزرقاح اتتاونات حرشان مخعبات زكايدو زولو صعري زعقب وصيت يهب كم زولو لعلواي تمرمري من محياش أزرقتي أتو نقص أبرهان إيرينا بذهب حبريتا قليسام تتكامنت مرص أزرقتي أب مسرح من رقات وحسنة مقبي وسان مخان زتقساتو نقصة بز مسرت هاجراو تكال حرشاو مرمر حالن أبتم مسرت وين أكل تراتاتن ناي قبي أزرقتن ناي ممحياش مرمرات بمكياد ناب حارستوت يزرقح كم زل فليتون بفلاي مرص أزرقت سرناي مشلان بولتوغن أب زواتات عن سبا دوبب ماكلن قشبار كان تفتينهم زعقب وصيت كم ذهبو زحبراتو نقصة أب حتصير جزء بركوت فرزهبو كمون دركن حمامن زتصاورو بمخانم بلچا كم زلوم حبيرون أبزوادو بعد زحلف 3 عامات زرئي نمبزح بزوات وطن مسرت نحرستوت زتعدلو أتيلان سيدران زتبالو مرصات أزرقت سرناي أبتي صبوق كنكنن كمو كتتلن زتغورلو غراوتي كاب هكتار كاب 4 كساب 6 كونتال مهرتي كم زهبو أب قلاتات زتزرئ سعارز تسميه مرص زرئي مشلاون صبوق وصيت كم ترخبو قفل تخيلو نزوت إتزي بحفشة نتناي سرناي دما بفلاي استغنزو بحارستوت ببزحي طلبات يقربو مهلاهم زحبراتو نقصة منستر حرشان نزي طلباتو نمملا ناب أبنتاوين حارستوت زرقيحي يبازح كم زلو تراتاتن ناي قبي أزرقتن دما ناي مرمر درجاتات حليفهم ناب حارستوت نخزرقوهم مرب كم زلو فليتوم أتو نقصة موداتا حارستوت تزدل أتوت نخرخبو بمويوين حرشان زوهابو مخري بمتقبار غراوتهم بزقبا كدكوعن كلا سالسون كمون أبي جزيو كتسهيون كاب حمامات ككلاخولن بمزغخار معقاب ماين حمدن كدفعلو تلابيون أبلات زباو جنبرن ديمقراطية فتحنا بجرمن كاب 24 تقمتي كساب 14 حدار أب 3 زوباتات تخفافيلهم بتليكونفرنس أب زكايدو عمتاو أخيبا نتفتاتهم بمجمجام مدرخاو تلقون مسمار زحجز وتنسرح حنتيتهم بتصامي قدايات إمباسي إرترا بجرمن أتو يوهانس ولدو نهلو كنتات هاجرنان زوبانان قسقاس مختا كوفيد 19 وراران بطان كومون زي السلاسلو زلو مدبات حرشان لمعاتن زملكات سفيح مبرهي دحر مهاب أبالات زباو جنبار أبز حالفتو مقروطات مركز كيروم نزي أتينا زلنا مدرخ زبكع مدبات كم زي حنصوصو صنعمنتو قليسوم حلافي هزباون كوماون قدايات أتو كحساي تولى بوغنو أب بوليتيكاون قطباون محبراون مدايات نايز تسلاسل عمامات كومون أبز حلفة ورحت كمتي أب جنيفا سويسرلاند نايز تقايد رابعي زوريا سلطنا كادرات قمقام دحر مقرب وحس متسان تقبالن حدر من اسي ولدوس لزخونه نزي أكال حبرت سب نمو داب زقبر تسعرتات بوود كسر حلو مخانو أبرهيوم حلافي هزباوي ديبلوماسن ميديان أتو تخلو لباس دما تحرتي أب ورح حملة كالتشحن 10 شمونتن أب منغو إيرتران إثيوبيان استخدت مسمع سلامن محزنتن أب زوبانا شركنا تاوزم دناتاتنا معمل ممتسو بمتكاس أبالات أب زلوه كم أمباسادرات كوينوم تصبوق مثل هاجرهم كفالطون كخلعون تثبيت كم زقبر لهم حبيروم أب مدام دمتات تساتفتي بحلفتي ودابيتات هقدف بابو زوبو أب زقرب جمجام دحر زكايدو زته دخوم قنتات بمفواس حيال ودابه نمدرخ سلامن معبالن زبك عسرحات كم زكايدو الرقاقيتهم أب سميناو كيح بحرين وزبا قلعالو تريح حمامات بحفشات محلالفت دما بقوندو نمكو تصار زكاية زولو تعرتات بنقوح تساتفو هزبي أدمعي كوينو كم زولو تقليتون
ካብ ማእከል ጥዕና ገልዓሎ ነርስ ጀማል ኑር ኣሕመድ ኣብ ዝሃብ ሓበሬታ ኣቐዲሙ ኣብ ማእከል ጥዕና ገልዓሎ ብዘይካቶም ኩነታት ጥዕናኦም ክፈልጡ ግድን መርመራ ክገብሩ ዘለዎም መርዓ ዝቆፀሩ መጻምቲ ብወለንቱ መርመራ ዝገብር ከም ዘይነበረ ብምጥቃስ ኣብዚ እዋን ዝግና ሳላቲ ዝካየድ ዘሎ ንርሑቕ ከባቢታት ኣብ ግምት ዘእተወ ጎስጓሳት እቲ ኣሃዝ ኣብዚ ዓመት እዚ ብ85 ሚእታዊት ዕብየት ከም ዘመዝገበ ኣረዲዩ ነርስ ጀማል ኣስዒቡ ተርእዮታት ሕማም ቲቢ ንምግታእ ብዝተዋሃበ ኣስተምሮታት ተተባቢዖም ሓያሎ ሰባት ክምርመሩን ናብቲ ማእከል ጥዕና ብምውሓዞም ተርእዮት ሕማም 23.5 ሚእታዊት ዕብየት ከም ዘርኣየ ብምሕባር እዚ ውፅኢት እዚ ሰፊሕ ክፋል ሕብረተሰብ ስለ ዝተመርመረ ዝተረኸበን ንምፍዋሱ ዝሕግዝን ስለ ዝኾነ ዜጋታት ኩነታት ጥዕኖም ክፈልጡ ወለንታዊ መርመራታት ከዘውትሩ ፀዊዑ ኣብቲ ንዞባ ጥዕናዊ ሳዕቤናት ዘለዎም ክውገዱ ዝግቦም ልምድታት ከም ዘለዉ ዝሓበረ ነርስ ጀማል ንምውጋዶም ሰፊሕን ውሁድን ኣስተምሮታት ከም ዘድላ ኣገንዚቡ ንኩነታት ዘይተመሓላለፍቲ ሕማማት ብዝመልከት ሓበሬታ ዝሃበ ነርስ ስዒድ ማሕሙድ ብወገኑ ተሓከምቲ ሕማም ሽኮር ጸቕጢ ደም ኣዝማን ካልኦትን ኣብታ ማእከል ጥዕና ዘድሊ መርመራን ክንክንን ተገይሩሎም ግቡእ መድሃኒት ከም ዝወስዱ ይግበር ከም ዘሎ ኣብሪሁ ኤርትራውያን ነበርቲ ሃገራት ስካንዲኔቪያ ማዕከን መኸተ ወራር አንበጣ ብምምስራት ገንዘባዊ ኣበርክቶ ክገብሩ ጀሚሮም በዚ መሰረት ኣብ ሽወደን ዝነብሩ ዜጋታት ነቲ ማዕከን ንምስሳን 60,000 ክሮነር ሓገዝ ከም ዘበርከቱ ካብቲ ቦታ ዝበፅሐና ሓበሬታ የነፅር ተጻብኦ ብጊዜን ዓይነትን ይፈላለ እምበር ከም ወትሩ ብኤርትራዊ መኸተ ተሳዒሩ እዩ ዝበለት ዋና ጸሓፊት ሃገራዊ ሽማግለ ኣብ ሽወደን ወይዘሮ ዛይድ ዕቑባዝጊ ኩሎም ተጻብኦታት ክሳብ ዝሰዓሩ መንግስቲ ዘውፅኦ መደባት ንምዕዋት ከም ወትሩ ድልዋት ምዃኖም ኣረጋጊጾም ብኻልእ ወገን ኣብ ቤት ትምህርቲ ማሕበራዊ ስነፍልጠት ናቕፋ ዝስልጥኑ ዘለዉ ካብ ዝተፈላለየ ቦታታትን ትካላትን ዝተዋፅኡ ሰራሕተኛታት 15,000 ናቕፋ ብምውፃእ ን15 ጽጉማት ስድራ ስዋኣት ሓገዝ ከም ዝሃቡ ወኪል ኤሪና ሓቢሩ እዚ ብሰልጠንቲ ቤት ትምህርቲ ማሕበራዊ ስነፍልጠት ናቕፋ ዝተወስደ ቅዱስ ተግባር ሎም ዓመት ንሳልሳይ ጊዜኡ ምዃኑ እቲ ዝበፅሐና ሓበሬታ ኣፍሊጡ ኣብ ዜና ወፃኢ በዓል መዚ ፌደራላዊ መደብ ምምዕባል ክታበት ናይ ሕብራት መንግስታት ኣሜሪካ ካብ መፋረቕ ዝመጽእ ወርሒ ታሕሳስ ክታበት ኮቪድ-19 ክጅምር ምዃኑ ትማሊ 22 ሕዳር ኣፍሊጡ እዚ ዝተገልጸ ክልተ ዓይነታት ክታበት ኮሮና ቫይረስ ኣብ ኣገልግሎት ንኽውዕል ናብ በዓል መዚ ምቁፅጻርን ምርጋጽን ብቕዓት ምግብን መድሃኒትን ሕቶ ቀሪቡ ከም ዘሎ ኣብ ዝሕበረሉ ዘሎ እዩ ብመሰረት ጸብጻባት ጥዕና እቲ በዓል መዚ ነቲ ክልተ ዓይነታት ክታበት ኣብ ኣገልግሎት ንኽውዕል ናይ ህፁፅ እዋን ፍቓድ ክወሃቦ ዝመጽእ 11 ታሕሳስ ክውስን ትጽቢት ይግበር እቶም ኣብ ኣገልግሎት ክውዕሉ ተሓቲቶም ዘለዉ ክልተ ዓይነታት ክታበት ሞደርና ብዝተባሃለ ኩባንያ መድሃኒት ዝማዕበለን 94.5 ሚእታዊት ብቕዓት ከም ዘለዎ ዝተረጋገጸ ከምኡውን ብፋይዘር ዝተባሃለ ኩባንያ ዝማዕበለን ናይ 90 ሚእታዊት ብቕዓት ዝተረኽቦን ምዃኖም ይግለጽ እዚ ከምዚ ኢሉ እንከሎ ኣብ ኣሜሪካ በቲ ቫይረስ ናይ ዝተለኽፉ ሰባት ቁፅሪ ናብ ልዕሊ 12.5 ሚልዮን ናይ ዝሞቱ ድማ ናብ ልዕሊ 262,000 ክብ ከም ዝበለ ብደረጃ ዓለም ከዓ ቁፅሪ ዝተለኽፉ ኣስታት 59 ሚልዮን ናይ ዝሞቱ ድማ ልዕሊ 1.39 ሚልዮን ከም ዝበፅሐ ጸብጻባት ጥዕና የነጽሩ ኣብታ ሃገር ዝመጽእ 26 ሕዳር ንዝጽንበል ህዝባዊ በዓል ዕለተ ምስጋና ምስ ስድሮኦምን መቕርቦምን ንምሕላፍ ናይ ዝንቀሳቐሱ ሰባት ቁፅሪ ወሲኹ ብምህላው መጠን ለብዒ ብኡ መጠን ክዛይድ ከም ዝኽእል ስጋት ተፈጢሩሎ ለብዒ ኮሮና ቫይረስ ንምቁፅጻር ልዕሊ 20 ክፍላተ ሃገር ኣሜሪካ ተሪር እገራታት ምንቅስቓስን ቅጥዕታት ማሕበራዊ ምርሕሓቕን ወሲነን ከም ዘለዋ ይግለጽ እስራኤል ትማል 22 ሕዳር ኣብ ወሽመት ቃዛ ንዝርከብ ዒላማታት ፍልስጤማዊ ምንቅስቓስ ሓማስ ብነፈርቲ ኩናት ከም ዝደብደበት ሚኒስትር ምክልኻል ተሃገር ኣፍሊጦም እቲ መጥቃዕቲ መልሰ ግብሪ ነቲ ካብቲ ወሽመጥ ኣብ እስራኤል ዝተፈጸመ መጥቃዕቲ ሮኬታት ምዃኑ መንግስቲ እስራኤል ሓቢሩ በቲ ደብዳብ ክልተ መማዕበልን መፍረይን ሮኬታት ምዃኑ ዝተገልጸ ትሕተ ቅርጺ ከም ዝዓነወ ሚኒስትር ምክልኻል እስራኤል ኣብ ናይ ትዊተር ገጻቱ ኣፍሊጦም ዛጊት ናይቲ ኣብ ወሽመት ቃዛ ተበጊሱ ዝተባሃለ መጥቃዕትታት ሮኬት ሓላፍነት ዝወሰደ ኣካል እኳ እንተዘየለ መንግስቲ እስራኤል ግን ተሓተቲ ናይ ኩሉ ካብቲ ወሽመት ዝካየድ ተጻብኦታት ሓማስ ምዃኑ እዩ ዝገልጽ በዚ ድማ ክልቲኦም ወገናት ኣብ ተኸታታሊ መጥቃዕትታትን መልሰ መጥቃዕትታትን ተጸሚዶም ከም ዝርከቡ ይግለጽ እስራኤል ኣብ ልዕሊ ወሽመት ቃዛ ጌራቶ ዘላ ክርደናን ምስፍሕፋሕ ሰፈራታትን ቀንዲ ጠንቂ ናይቲ ኣብ ልዕሊኣ ዝካየድ ዘሎ መጥቃዕትታትን ጎነፃዊ ስጉምትታትን ፍልስጤማውያን ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ ሕብራት መንግስታት ኣሜሪካ ካብቲ 34 ሃገራት ዝሓቁፍ ኣብ 1992 ዝተበጽሐ ስምምዕ ክፉት ሰማያት ብወግዒ ከም ሰሓበት ትማሊ 22 ሕዳር ኣፍሊጣ
እትስምምዕ ሃገራት ኣብ ልዕሊ ንጥፈታት ሰራዊት ካልእ ኣባል ሃገር ብናይ ኣየር ኮለላ ምክትታል ክገብራ ዘፍቅድ እዩ። መንግስቲ ኣሜሪካ ኣብ ዝሓለፈ ወርሒ ግንቦት ኣብቲ ስምምዕ ብዛዕባ ዝኸተማ ሃገራት ዘለዎ ውጥን ኣፍሊጡ ምንባሩ ይዝከር። ጸሓፊ ጉዳያት ወፃኢ ኣሜሪካ ማይክ ፖምፔዮ ኣብ ናይ ትዊተር ገጻቱ ኣብ ዘስፈሮ ሓበሬታ ድሕነት ኣሜሪካ ተረጋጊጹ ብምባል ሃገሩ ካብቲ ስምምዕ ብወግዒ ከም ዝወፀ ድሕሪ ምሕባር ሩስያ ገና ግዴታ ካብ ምትግባር በኺራ ኣላ ክብል ወቂሱ። ሩስያ ኣብ ልዕሊ ማእከል ሓይሊ ባሕራ ዝኾነ ወሽመጥ ካሊንግራድን ምስ ጆርጅያ ዘራኽብ ዶባትን ዝግበር በረራታት ክተዓግቶ ምጽናሓ ዝሕብሩ ጸብጻባት መንግስቲ ኣሜሪካ በቲ ጉዳይ ብተኸታታሊ ናብ ኣባል ሃገራት ስምዕቱ ከቕርብ ምጽንሑ የነጽሩ። መንግስቲ ሩስያ ብወገኑ ኣሜሪካ ብወገና ኣብ ልዕሊ እተካየዶ ወተሃደራዊ ምንቅስቓሳት ንዝግበር በረራታት ሩስያ ብተኸታታሊ ክትዓግት ምጽንሓ እዩ ዝወቅስ። ኣሜሪካ ካብቲ ስምምዕ ምስሓባ ንመሻርክቲ ሃገራት ዝያዳ ኣተሓሳሳቢ ምዃኑ እኳ ይግለጽ እንተኾነ ኣብዚ እዋን ግን ሩስያ ካብ ወተሃደራዊ ምንቅስቓስ ኣሜሪካ ንላዕሊ ወተሃደራዊ ምንቅስቓስ ሃገራት ኤውሮጳ ንምክትታል እትገብሮ በረራታት ኣጽዒዓቶ ከም ዘላዮም ጸብጻባት ዝሕብሩ። ኣብ ምጅማር ናይ ዝወርሒ እዚ ሚኒስትሪ ጉዳያት ወፃኢ ሩስያ ኣብቲ ስምምዕ ዝኸተማ ኣባል ሃገራት ኔቶ በቲ ስምምዕ መሰረት ኣብ ልዕሊ ሩስያ ብዝገበርኦ ምክትታል ንዝረኸቦ ሓበሬታ ንኣሜሪካ ከም ዘየመሓላልፋ ብጽሑፍ ከረጋግጻ ምትሕሳቡ ይፍለጥ። በዚ ድማ ምስሓብ ኣሜሪካ ካብቲ ስምምዕ ንዝያዳ ምትፍናን ባብ ዘርሑን ዘይተደልየ ግጭት ከስዕብ ዝኽእልን ምዃኑ እዮም ምስቲ ጉዳይ ቅርበት ዘሎም ተንተንቲ ዝሕብሩ። መንግስቲ ቱርኪ ኣብ ምብራቃዊ ማእከላይ ባሕሪ ንዝካየድ ዘሎ ዳህሳስ ባህርያዊ ጋዝ ክሳብ ዝመጽእ 29 ሕዳር ከም ዘናውሑ ኣፍሊጡ። እዚ ብቱርኪ ዝተወስደ ስጉምቲ ነቲ ኣብ መንጎታ ሃገርን ግሪክን ከምኡውን ኤውሮጳዊ ሕብረትን ብጉዳይ እጀታ ማያዊ ኣካልን ዳህሳስ ባህርያዊ ጸጋታትን ማእከላይ ባሕርን ተፈጢሩ ዘሎ ምትፍናን መሊሱ ከየዕርጎ ዘስግእ ምዃኑ ተሓቢሩሎ። ሓያሎ መራሕቲ ኣባል ሃገራት ኤውሮጳዊ ሕብረትን ኮሚሽን ኤውሮጳዊ ሕብረትን በዚ ቱርኪ ዝወሰደቶ ስጉምቲ ቁጥዐን ብምግላጽ ኣብ ልዕሊያ ተወሳኺ እገዳታት ክውሰን ምጽውዖም ዝቀላሕ ዘሎም። ኤውሮጳዊ ሕብረት ምስቲ ቱርኪ ተካይዶ ዘላ ዳህሳስ ባህርያዊ ጋዝ ምትእስሳር ኣብ ልዕሊ ዘለዎም ሰበስልጣን ውልቀ ሰባትን ትካላትን ናይቲ ሃገር ኣብ ምጅማር ናይ ዝወርሒ እዚ እገዳ ምጽንዑ ይፍለጥ። ፕረዚደንት ቱርኪ ረጀብ ጠይብ ኤርዶጋን ብ21 ሕዳር ብማንዛ ንኣባላት ባይቶ ሃገሩ ኣብ ዝሃቦ መግለጺ ዘሎ ፍልልያት ንምጽባብ ምስ ኤውሮጳዊ ሕብረት ዘተ ንምክያድ ሃገሩ ቅርብቲ ምዃና ገሊጹ። ቱርኪ ኤውሮጳዊ ሕብረት ድሕሪ ዝሃቦ መጠንቀቕታ እገዳ ነቲ ናይ ዳህሳስ ንጥፈታት ኣብ ዝሓለፈ ወርሒ መስከረም ናይ ምውንዛፍ ስጉምቲ ወሲዳ እኳ እንተነበረት መንግስቲ ግሪክ ኣብ ዝተኻየደ ዲፕሎማስያዊ ዘተ ንዝኣተዎ መብፅዓ ከም ዘይተግበረ ብምኽሳስ 3 ናይ ዳህሳስ መራኽብ ናብቲ ኣከራኻሪ ማያት ብምውፋር ነቲ ስራሓት ዳግማይ ክተካይዶ ከም ዝጀመረት ይፍለጥ። እዚ ኣብ ምብራቃዊ ማእከላይ ባሕሪ ዝካየድ ዘሎ ዳህሳስ ባህርያዊ ጋዝ ሎሚ 23 ሕዳር ከም ዘብቅዕያ ቱርኪ ኣቐዲማ ኣፍሊጣ። ቻይና ኣብ ቀረባ መጻኢ ናብ ወርሒ ሰብ ኣልቦ መንኮርኮር ብምልኣኽ ቅምሶት ሕዝቶ ኣእማን ብምምጻእ ጠፈራዊ ምርምር ንምክያድ ወጢና ከም ዘላ ተገሊጹ። እዚ ውጥን እዚ ምስ ዝዕወት ቻይና ድሕሪ 1970ታት ናይ ፈለማ ተመሳሳሊ ስርሒት ተካይድ ዘላን መበል ሳልሰይቲ ቅምሶት ሕዝቶ ኣኻውሕ ወርሒ ናብ ምድሪ ብምምጻእ ምርምራት ከተካይድ ዝበቕዓት ሃገር ክትከውን እያ። ብመሰረት እዚ ኣብ ዝመጽእ ሳምንቲ ብወግዒ ዝብገሰ ጠፈራዊ ምርምር ክኢላታት ዝሰነ ጠፈር ቻይና ልዕሊ 2 ኪሎግራም ዝምዘን ቅምሶ ካብ ወርሒ ንምምጻእ ዓሊሞም ምህላዎም እዩ ዝግለጽ። እቲ ምርምር ብዛዕባ ወርሒ ዘሎ ፍልጠት ብምዕማቕ ንተወሳኺ ጠፈራዊ ምርምራት ባብ ዘርሑ ከም ዝኸውን ጽኑዕ እምነቶም ምዃኑ ነቲ ምርምር ዝመርሑ ዘለዉ ቻይናውያን ክኢላታት ይሕብሩ። ቻይና ናይ ፈለማ ጠፈራዊ ምርምር ኣብ ወርሒ ኣብ 2013 ሰብ ኣልቦ መንኮርኮር ብምልኣኽ ከም ዘካየደት ዝሕብሩ ጸብጻባት ኣብ ወርሒ ጥሪ 2019 ድማ ኣቐዲሙ ተበፂሑ ኣብ ዘይፈልጥ ርሑቕ ክፋል ወርሒ ናይ ፈለማ ሰብ ኣልቦ መንኮርኮር ከተዕልብ ዝኽኣለት ሃገር ብምዃን ታሪክ ምስራሓ ይዝከር። ጃፓንን ህንድን እውን ኣብ ወርሒ ተመሳሳሊ ጠፈራዊ ምርምራት ኣበጊሰን ምህላወን ይግለጽ።